እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕኒ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሓፈሻዊ ስነ ጥበብ ዘተኮረ ክኸውን እዩ። ዝያዳ ትኹረትና ግን ምስ ካርቱን ዝተኣሳሰር እዩ። ኣብዚ ኣብ ስቱድዮና ድማ ሓደ ጋሻ ኣለና። ዝያዳ ኣብዚ ስራሕ እዚ ዝነጥፉ ዘለዉ ስነ ጥበበኛታት እዩ። ኣብ ዝሓለፈ 22 ዓመታት ኣብ ጋዜጣ፣ መጽሔት፣ ፖስተራት፣ ዓውደ ዋርሕ፣ መጽሓፍቲ፣ ኣብ ሓፈሻዊ ጎስጓስን ዓውደ ምርኢታት ናይ ካርቱን ዕዙዝ ኣበርክቶ ክገብር ዝጸንሐ በዓል ሞያ እዩ። ብዘይካዚ ናይ ስነ ጥበብ ክእለቱን ተውህቦኡን ጸግኡን ድማ ኣብ ምዕቃብ ማይን ሓመድን በዓል ሞያ ኮይኑ ዝሰርሕ እዩ። ስነ ጥበበኛ ሚካኤል ሃብተ። ዝያዳ ግን በታ ኣዶረብ እትብል ጽሑፍ ወይ ድማ ፊርሙ እዩ ዝፍለጥ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ፈለማ ኣዝየ የመስግነካ ሚካኤል። ከም ዝፍለጥ ዳርጋ ኣነ እውን ክስዕረኒ ስለ ዝኽእል እቲ ኣዶረብ ዝብል ኩሉ ግዜ እንሪኦ ኣብ ጋዜጣ፣ መጽሔት፣ ኣብ መጽሓፍቲ እውን እንሪኣ እታ ፊርማኻ ንብላ ኣላ። እስከ ብኡ ክንጅምር። ምናልባት እንታይ እዩ፣ እንታይ ማለት እዩ ኣዶረብ? ብኡ ሕራይ ክንፍልም። ተስፋለም፣ ኣቐዲመ ስለቲ እተገብረለይ ምስ ናይ ትርፊ ግዜ ዝሕዞ ሞያ ዝተገብረለይ ናይ ምልላይ ዕድመ ንሚኒስትሪ ዜና ብሓፈሻ ኣመስግን። ብምቕጻል ድማ እታ ኣዶረብ ትብል፣ ቀደም ኣብ ስደት ከለና ኣብ ተምሃሮ ኣብ ዝነበርናሉ ግዜ እቶም የዕሩኽ ብሓንሳእ ንቀራረብ ነንሕድሕድና ኣዶረብ ተባሂልና ኢና ንጽዋዕ ነርና። ኣዶረብ ማለት ከኣ ብቋንቋ ሕዳርብ ብጻይ፣ ከም ብጻይ ማለት እዩ። ብጻይ ማለት እያ። ኣብ ዝቐጸለ ከኣ ኣብዚ ናይ ካርቱን ምስኣል ምስ ጀመርኩ ከም ናይ ብርዒ ስም ክጥቀመላ ጀሚረ ማለት እዩ። ኣዶረብ ኢልካ። ኣዶረብ። መዘከርታ ንመተዓብይቲ። መተዓብይቲ እውን መዘከርታ ማለት እዩ ካላዋ። ሕራይ፣ ቋንቋ ሕዳርብ ከም ዝድበልካያ ከመይ ኢላ እያ ናብኡ ከይዳ እሞ ናብቲ ከባቢ፣ ንኣብነት ኣብ ሱዳን ኢኻ ነርካ፣ ግዜ ንእስነትካ ኣብኡ እዩ ነይሩ። እወ። ስለምንታይ እያ እታ ቋንቋ ሕዳርብ ናብኡ ከይዳ? ወይስ ካበይ ይመጻጽኣ? ኣብኡ ዝውትርቲ እያ እታ ኣዶረብ ትብል። ኣዶረብ፣ እዞም ሕዳርብ ንበሎም ሃደንደዋቶም ናይ ሱዳን ብብዝሒ ስለ ዝርከቡ ኣብ ከሰላ፣ ንሓደ ስሙ ዘይፈለጥዎ ከምዚ ብጻይ ነብሲ ንምባል ኣዶረብ ኢሎም ይጽውዑ። ይጽውዑ። ንሕና ከኣ ኣብቲ ንኣሽቱ ዝነበርናሉ ግዜ ከምኡ ለሚድናዮ ነርና። ኣዶረብ ክስቶ፣ ኣዶረብ ክስቶ ንበሃል ነንሕድሕድና። እሱ እቲ ኣመጻጽኣ። ኣመጻጽኣ። ንደሓር ከኣ ዋላ ሕጂ እውን ክንራኸብ ከለና እሳ እታ ስም ስለ ንጥቀመላ፣ እወ። እግሪ መንገዳ ከም መዘከርታ ትኸውን፣ ከም ብርዒ ስም ከኣ ፍልይ ክትብለለይ ከኣ ንዓ መሪጸ እያ። እወ። ኣብ ትርጉማ ብዙሕ እዋን ርእያ ቢልካ እንታይ ማለት እዩ? ምሕጻረ ቃል ዶ ትኸውን? ገለ ኢኻ ትብል ነርካ። በዚ ኣጋጣሚ ፈሊጥናዮ ኣለና ማለት እዩ። ካርቱን ሓደ ረቂቕ ጥበብ እዩ። ብዙሕ እዋን ካብ ሽሕ ቃላት ኢሎም እዮም ዝገልጽዎ። እወ። ብዙሕ ዕምቆት ዘለዎ መግለጺታት እውን ይውሰኾ እዩ። እስከ ንስኻ ከም ስነ ጥበብ ንካርቱን ወይ እዚ ካሪካቸር ንብሎ ብኸመይ ኢኻ ትርድኦ? ብኸመይ ከ ትገልጾ ብቋንቋኻ? ካርቱን ሓደ ካብ ስነ ጥበብ ስእሊ ኮይኑ፣ ናይ በይኑ ባህሪ ዘለዎ ዓውደ ጥበብ እዩ። እቲ ናይ በይኑ ባህሪ ዘብሎ ከኣ፣ ኣብ ምግናንን ኣብ ኣስሓቒ ኣዛናዪ ዝኾነ መልክዓት ወይ ባህርያት ሒዙ ዝቐርብ ዓውደ ጥበብ ናይ ስእሊ እዩ። ካብ ካልእ ስእልታት ንኣብነት ካብ ቅብኣ እንታይ ፈልዮ እንተ ደኣ ክንብል ኮይና ሕጂ፣ ቅብኣ፣ እቲ መልእኽቱ ንምትሕልላፍ ዝጥቀመሉ እንተጸቒጡ ኣብ ሕብሪ እዩ ዝጸቅጥ። ዓይነታት ሕብሪ፣ ውዑይ ሕብሪ፣ ዝሑል ሕብሪ እንዳበሉ ዝተፈላለየ ሕብርታት ከከም ቦትኡ ይጥቀሙሉ ማለት እዩ። ኣብ ካርቱን ከኣ፣ ካርቱን ኣብ ሕንጻጻት እዩ ዝጸቅጥ ዝበዝሕ፣ ኣብ ሕንጻጻት፣ ኣብ ክንዲ ሕብሪ ኣብ ሕንጻጻት ዝጸቅጥ ማለት እዩ። ነቲ መልእኽቲ ንምትሕልላፍ፣ ሓሳባት ንምግላጽ፣ ስምዒት ንምግላጽ፣ ሓፈሻዊ ንኹሉ ኩነታት ንምግላጽ ኣብ ሕንጻጻት እዩ ጸቒጡ ዝቐርብ ማለት እዩ። እንተዘይኮይኑ ኩሉ ስእልታት እዩ። ምስ ቅብኣ ዘራኽቦ እውን ኣሎ። ንባዕሉ ብመልክዕ ቅብኣ እውን ተቐቢኡ ክቐርብ እዩ። እቲ ዝፈላለዮ እንተኾይኑ እዚ ድበልናዮ፣ እቲ ሕንጻጽ። እቲ ኣብ ሕብሪ ክጸቅጥ ከሎ መልእኽቲ ንምትሕልላፍ፣ እቲ ከኣ ኣብ ሕንጻጻት እዩ። እቶም ሕንጻጻት ግን ከመይ ዝበሉ እዮም ዝኾኑ መብዛሕትኡ እዋን? እቶም ሕንጻጻት ሕጂ ነቲ ትስእሎ ዘለኻ ስእሊ ኣብ ህዱእ ዘሎ ኩነታት ንክትገልጽ ህዱእ መንፈስ ዝገልጹ ሕንጻጻት ትጥቀም ማለት እዩ። ኣብ እንስሳ ኹን ኣብ ሰብ ኹን ኣብ ኩሉ። ንኣብነት ንዝጎይ ደሎ ክትጥቀመሎም ሕንጻጻት ኣለዉ። ንሓደ ኣብ ዝተፈላለየ ክሊማ ኣብ ሙቐት ዘሎ ክትገልጽ ትጥቀመሎም ሕንጻጻት ከም እኒ ረሃጽ ናይ ሙቐት ዝመስሉ ሕንጻጻት ኣለዉ። ኣብ ሕንጻጽ ቅርጽታት እውን ንባዕሉ ኣብ ቅርጽታቶም። ቅርጽታት እውን ንሳቶም እዮም። እቶም ሕንጻጻት ትሕንጽጾም ከለኻ ቅርጺ እውን ጥቀሙ ብኡ መጠን ቀያይሮ ማለት እዩ። እሶም ኣገደስቲ እዮም። ምንጪ ሓሳብ መብዝሕትኡ እዋን ናይ ካርቱን ካበይ እዩ? ምክንያቱ ካርቱን ኣብ ዝርርብ የተኩር እዩ። እተን ኣብኣ ዝመላለስወን፣ ብዘይ ብኡ ከዓ እቲ ትርጋጽ ወይ ድማ እግረ ጽሑፍ ኢልና ንገልጾ ጥቕስታት እውን ዝያዳ የገድስ እዩ። ሕጂ ኣብ ካርቱን ዝቐርብ ከም ዝኣመሰለ ትሕዝቶ ምስቲ ስእሊ እንታይ ምትእስሳር የድልዮ? እንታይ ኢኸ እቲ ናይ ብሓቂ ክኸውን ዝግባእ? ኣብ ምትእስሳሩ እቲ ምስልን ምስ ቃላት ወይ ምስ ጥቕስታት ንብል ኣለና። እሱ ኣዝዩ ብውሕልነት ክስራሕ ዘለዎ እዩ። ምክንያቱ እቲ ስኢልካዮ ዘለኻ፣ እቲ ትዛረቦ ዘለኻ መልእኽቲ ንዑ ዝመሳሰል ስእሊ ክትስእል ኣለካ። ከምዚ ኣቐዲመ ዝበልክዎ ኣብ ውዑይ ምንቅስቓስ ዘሎ ኣብ ውዑይ ምንቅስቓስ ከም ዘሎ፣ ኣብ ዝሑል ምንቅስቓስ ዘሎ ኣብ ዝሑል ስምዒት ዘሎ ኣብ ዝሑል ስምዒት ከም ዘሎ ንዘርእዩ ሕንጻጻት ክትጥቀም ኣለካ ኣብቲ ስእሊ ምስቲ ቃላት ዝኸይድ ማለት እዩ። ካልእ እቲ ቃላት ወይ ጥቕስታት እንተ ደኣ ኮይኑ ከዓ ኣብ ላዕሊ እዚ ስፒች ባሉን ንብሎ እንተ ደኣ ክፀሓፉ ኮይኖም እቲ ቀዲሙ ዝዛረብ ኣልዒልካ ትፅሕፎም ማለት እዩ። እቲ ድሒሩ ዝዛረብ ከዓኒ ትሕት ኢሉ ይፀሓፍ። ኣብ ዓረብ ተኮይኑ እቲ ብፀጋም ዘሎ እቲ ብየማን ዘሎ ዝለዓለ ኸውን፣ ኣብ ከም ትግርኛ ተኮይኑ ከም እንግሊሽ ከዓ እቲ ብፀጋም ዘሎ ብላዕሊ ጅምር፣ ካብ ፀጋም ናብ የማን ስለ ንኸይድ ከነንብብ ከለና ነቲ መልእኽቲ ዝቕበል ሰብ ንኽቐለሉ ማለት እዩ። ኣየናይ ተዛሪቡ ድሕሪ ኣየናይ ክዛረብ ኣለዎ። ብኻልእ ኣገላልፃ ከዓኒ ኣብ እግረ ፅሑፍ ከዓ ትፅሕፍ ኢኻ። ኣብ እግረ ፅሑፍ ክትፅሕፍ ተኾንካ ግን ካብቲ ምስልታት ርእዩ፣ ካብቶም ዝበልናዮም ሕንፃፃት ርእዩ መን እዩ ዝዛረብ ዘሎ እቲ ሰብ ባዕሉ የንብቦ ማለት እዩ። እንተዘይኮይኑ ናይ መን ምዃና ኣይትነግርኒ፣ ኣብ ታሕቲ ኣብ እግረ ፅሑፍ ዝፀሓፍ እቲ መልእኽቲ። ሕጂ ኣብ ከምዚ እንድዩ እቲ ብዙሕ እዋን ከም ርእይቶ ዝመፅእ፣ ንኣብነት ኮሚደረ ስኢሉ ብታ ትሕቲኣ ኮሚደረ ተይልካ ወላ ሓንቲ ኮነ ቴሌቪዥን ኢሉ ቴሌቪዥን ተይልካስ እንታይ ዓይነት ቴሌቪዥን እያ እውን ተበለካ ይሓይሽ። ምክንያቱ ገለ ነገር ስምዒት፣ ገለ መልእኽቲ፣ ገለ ጦብላሕታ ዝፈጥር ነገር ክኸውን ኣለዎ ዝብል መረዳእታ ኣሎ ናይ ገለ ሸነኽ። ገለ እውን ባዕሉ ክዛረብ ክኽእል ኣለዎ፣ ንምንታይ ተወሳኺ የድሊ ዝብል ኣሎ። ሕጂ እንታይ እዩ ትፍልልይ ኣብዚ? ሕጂ እቲ ፍልልይ እቲ ቃላት ከም ዘቐዲመ ዝበልኩኻ ኣብቲ ቀራርባ ካርቱን ሓደ ካብቲ ዘድሊ ናይ ምስኣል ጥራይ ኣይኮነን። ዓሚቕካ ክትሓስበሉ ኣለካ እቲ ቃላት። ኣሻማዊ ክኸውን እውን የብሉን። ነቲ ዝደለኻዮ መልእኽቲ ክሃርም ብጥንቃቐ ክሰፍር ኣለዎ። ካልእ ብቐጥታ ከምዚ ዝበልካዮ ንኸይኮነካ እውን ተጥንቀቕ ማለት እዩ። ብኣዘናጋዒ ድዩ ብኣባጫዊ ድዩ ወይ ብመሃሪ ኣገባብ ኮይኑ ፍልይ ዝበለ ካብቲ ኖርማል ዕላል ወይ ካብቲ ኖርማል መግለፅታት ፍልይ ዝበለ ኮይኑ ይመፅእ ማለት እዩ። ሓደ እዚ እዩ። ካልእ ብዘይ ቃላት ንጥቀመሉ ካርቱናት እውን ኣሎ። ብዘይ ቃላት፣ ቃላት ከይገለፅካ እቶም ዝበልናዮም እዞም ንጥቀመሎም ሕንፃፃት ንሳቶም ይገልፅዎ። ከም ኣብነት ኣብዚ ክንገልፅ ተኮይንና ንኣብነት ንበል ሓደ ሰብ ወልፊ ናይ ጌም ይህልዎ። ወልፊ ናይ ጌም ኣለዎ፣ ኣብ ኮምፒውተር ምስ ጌም ጥራይ ተፀሚዱ ውዕል ንበሎ። ነዚ ሕጂ ብዘይ ዘረባ እንተ ደኣ ከተርኢ ኮንካ ሓደ ካብቶም ትጥቀመሎም ሕንፃፃት እንታይ እዮም? ናይ ዓለባ ሳሬት ዝሓዙ ሕንፃፃት፣ ዓለባ ሳሬት ዝመስሉ ምስ ኣእጋሩ ድዩ ምስቲ ኮፍ ኢልዎ ዘሎ ምስ ተቐሚጥዎ ዘሎ ቦታ ተቐምጠሉ ማለት እዩ። ሕጂ ነዚ ሰብ እንታይ ክትገልፅ ዘለኻ ኣብታ ሒዝዋ ዘሎ ነገር ክሳብ ክንደይ ጠጠው ኢሉ ፀኒሑ ትነግር ኣለኻ። በቲ ሓደ ወገን ኣብኡ ወልፊ ኣለዎ ከተስምዕ ትኽእል ኢኻ፣ ኣብኡ እዩ ዝውዕል ከተስምዕ ትኽእል ኢኻ ማለት እዩ። ኣብኡ እዩ ተቐቢሩ ኣይለዓልን እዩ። እወ። ሕጂ እዚ ቃል የብሉን። የብሉን። እወ፣ ፅቡቕ። ክቱር ናይዚ ወልፊ ኣለዎ፣ ኣብዚኣ እዩ ተፀሚዱ ዝውዕል ከይበልካ እቲ ሰብ ካብቶም ሕንፃፃት ኣቐሚጥካዮም ዘለኻ ቅርፅታት ይርዳእካ ማለት እዩ። ተንኪፍካ ፀኒሕካ ግን ዝያዳ ክንውስኸላ ሓደ ኣብ ስእሊ ዘድህብ ወይ ዝምባሌ ናይ ካርቱን ዘለዎ ካርቱኒስት ንክኸውን ሲ ከማልኦም ዝግባእ ነገራት እንታይ ኣለዉ ወይ ክፈልጦም ኣለዎ ዝበሃል? እወ፣ ንሳቶም ኣለዉ። ከም ኩሉ ዓውደ ጥበባት ኣብ ካርቱን ክማልኡ ዘለዎም ክእለታት፣ እቲ ሰብ ክህልዎ ዘለዎ ክእለታት ኣለዉ። ንሳቶም ከዓ ቅድም ቀዳድም እቲ ናይ ምስኣል ክእለት ክህሉ ኣለዎ። ድሕሪኡ እቲ ካርቱኒስት ዓሚቕ ናይ ምዕዛብ ክእለት ክህልዎ ኣለዎ። ሳልሳይ ናይ ምውዛይ ባህሪ እውን ክህልዎ ክእል ኣለዎ። ከም ተወሳኺ ብዘይ ምቁራፅ ነቲ ካርቱን ሓንሳእ ስኢሉ ጥራይ ክገድፎ የብሉን። ክሪኦ ኣለዎ፣ ምስኡ ከዕልል ኣለዎ። ምስኡ ምስ ኣዕለለ፣ ምስኡ ምስ ተዘራረበ እዩ ነቶም ቅርፅታት ዝመፁ፣ እቶም ዝበልናዮም ሕንፃፃት መፂኦም ነቲ ካርቱን ዘቕምዎ። ስለዚ እዞም ጠቐስናዮም ክእለታት ክህልዉ ኣለዎም። ተረካብ ዘረባ ኸ? ሕጂ ንኣብነት ነብሱ መሓሮ ኣማኑኤል ሳህለ። ሳህለ ኣብ ፅሑፍ፣ ኣብርሃም ሳህለ ግን ብካርቱን ኣዝዩ ተረካብ ዝኾነ እዩ። ኣነ ካብቶም ዝምሰጠሎም ካርቱኒስት ናይ ሃገርና ሓደ እዩ። ብዙሕ እዋን እውን እከታተሎ። ኣብቲ ዘቕርቦ ዋላ ኣብ ዕለታዊ ህይወት እውን ተረካብ ዘረባ እዩ። እዚኦም ከምዚኦም ኣብ ምእካብ ማለት እዩ፣ ካብ ሰባት እውን ፅን ክትብል ኣለካ ማለት እዩ። ኣብ ምስላታት ከተድህብ ኣለካ፣ ብዘይ ብኡ ሰማዒ ዕላል ክትከውን ኣለካ ዝብል ኣሎ እሞ፣ ነዚ ኸ ከመይ ኢኻ ትርእዮ? ንሳ ናብታ ዓንተይ ዝበልኩ ኢና ንመፅእ ማለት እዩ። ተስተውዕል ክትከውን ኣለካ፣ ናይ ምስትውዓል ክህልወካ ኣለዎ። ኣብኡ ከዓ ካብቲ ደስተውዓልካሉ ከዓ ናይ ምምማይ፣ እቶም ምንጪ ክትረኽቦም ከለኻ፣ እቶም ሓሳባት ክትረኽቦም ከለኻ ማለት እዩ፣ ክትቆልብ ክትክእል ኣለካ። እዚኣቶም ክህልዉ ኣለዎም። ተረካብ ዘረባ ከዓ ሓደ ካብቲ ነቲ ካርቱናት ምቁር ዝገብሮ እዩ። ከምቲ ዓንተይ ዝበልካዮ፣ ኮሚደረ ስኢልካስ ኣብ ትሕቲኣ ኮሚደረ ምፅሓፍ ዋላ ሓንቲ ክስታይ ኣይህልዎን እዩ። እታ ስእሊ ባዕላ ትረአ ኣላ። ነታ ስኢልካያ ዘለኻ እቲ ክትብሎ ዝደለኻ ብኻልእ ዝተፈለየ ነገር ግን ከተቕርብ ኣለካ። ፍልይ ዝበለስ ክኸውን ኣለዎ። ፍሉይነት ክህልወካ ኣለዎ ካብቲ ኖርማል ዕላል፣ ካብቲ ኖርማል ዘረባ። ፅልዋታትካ ካበይ ይብገስ? ኣብ ናይ ግዜ ንእስነትካ ምስ ካርቱን ዝተኣሳሰር ተመክሮ እንታይ ይመስል ነይሩ? ከም ኣነ ከም ተመክሮይ፣ ተምሃራይ ኣብ ዝነበርኩሉ ግዜ ንእስነተይ መፅሄት፣ እዚ መፅሄታት ጋዜጣታትን ምንባብ እፈቱ ነይረ። ሕጂ ኣብኡ እቲ ብካርቱን ዝመሓላለፍ መልእኽቲ ኣዝዩ እምስጠኒ ማለት እዩ። ከምዚ ዓንተይ ዝበልካዮ ኣብ ክንዲ 1000 ቃላት ሓንቲ ስእሊ። እታ ሓንቲ ስእሊ እውን ብፍልይ ዝበለ፣ ካርቱን ከዓ ብባህሪኡ ኣጋናኒ ስለ ዝኾነ፣ ተጋኒኑ ስለ ዝመፅእ፣ እስሕበካ እዩ፣ እምስጠካ እዩ፣ ነቲ መልእኽቲ ኣብኡ መጠን ትቕበሎ። ፅልዋታት ሕጂ ኣብ ተመክሮይ ተኾይኑ ካብ ዘንብቦም ዝነበርኩ መፅሄታት ኮይኑ፣ ጋዜጣታት ኮይኑ፣ ብፍላይ ኣብዚ ክጠቕሰን ዝኽእል ሕጂ ከም በዓል መፅሄት ሳግም። ካብ ሜዳ ንበዓል ከሰላ ይኣቱ ነይሩ ቅድም። ሕጂ ክኣቱ ከለዉ ናይ በዓል ሚካኤል ኣዶናይ፣ ናይ በዓል ሙሴ ኣስገዶም፣ ናይ በዓል ሃብቶም ምሕረተኣብ ካርቱናት ክንርኢ ከለናስ ኣዚና ንምሰጥ ነርና። እሞ ከዓ ምስቲ ሽዑ ምስ ሰውራ ዘለካ ምትእስሳርካን ኩነታት ሃገርካ ክትፈልጥን ከዓ መሳጢ ኸውን። ኣብ ህይወተይ ሓደ ንሱ ፅልዋ ነይርዎ። ሕራይ፣ ካብ መዓስ ጀሚርካዮ? ብዓብይኡ ከዓ እቲ ናይ ግዜ ቁልዕነትካ፣ ምናልባት ሕጂ ከሰላ ከም እንታይ በሃል ፍለጥ፣ ሓደ ካብ ናይ ከባቢታት ናይ ሱዳን ዝያዳ ተጫረቕቲ፣ ኣብ ዋዛ ፍሉጣት፣ ኣዕለልቲ ዝበሃል ዕላላት ኣሎ። እስኪ እንታይ ይመስል እቲ ዕላላት? ከመይ እዩ እቲ ናይ ጭርቃን ህይወቶም? ናይ ጭርቃን ህይወቶም ናይ ሱዳን ምናልባት ብቃላት ዝዛረብዎ ናይ ካርቱን ትሕዝቶ ኣሎ። ካርቱን እዩ ብናተይ ተመክሮ፣ ብካርቱን ቀሪፅካ ኢኻ ትሪኦ እቲ ከዕልሉኻ ከለዉ። ሓደ እቲ ዋዛታት ናታቶም እንታይ እዩ? ነዋሕቲ ኣይኮነን። ሓፀርቲ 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 ዋዛ እዮም ዝነግሩ። ዋዛ ኸዓ ከምዚ ዝበልካዮ ኣብኡ ብብዝሒ ዝውቱር እዩ። ዋዛታት ናቶም ከዓ ብዘይ ምግናን መሳጢ እዩ። ዋላ መልክዑ ቀይሩ እውን ኣብዚ ሃገርና ሕጂ ብብዙሓት ናይ ዋዛ ዘዘንትዉ ሰባት ትሪኦ ኢኻ። ንሱ ብካሴት ተሓቲሙ ይቐርብ እዩ፣ ኣብ መፅሄታት ይቐርብ እዩ፣ ብመፅሓፍቲ ይቐርብ እዩ። ሕጂ ንሱ እውን ሓደ ፅልዋ ነይርዎ ክኸውን። ካርቱናት ከዓ ከምኡ ነው። ኣብኡ ብብዝሒ ካርቱናት ዝጥቀም መፅሄታትን ጋዜጣታትን ነይሩ። ብኸመይ ኣማዕቢልካዮ እቲ ናይ ካርቱን ስራሕ? እቲ መጀመርያ ዝነበረካ ክእለት ናይ ስእሊ ከ እንታይ ይመስል ነይሩ? ኣብ መጀመርያ ስእሊ ፈቱ ነይረ። ስእሊ ፈትየ ቤት ትምህርቲ፣ ዋላ ኣብቲ ቤት ትምህርቲ ናይ ስእሊ ዓይነት ትምህርቲ ብፍሉይ ተዘይነበረ፣ ብውልቀይ ግን ምስኣል ኣብ ገዛ ንፈቱ ነርና፣ ዋላ እቶም ኣሕዋተይ ምስኣል ንፈቱ ኢና። ሕጂ እቲ ስእሊ ናተይ ናብ ካርቱን ብትምህርቲ ዝቐሰምኮ የለን። ካብ ተውህበይ ተበጊሰ ብምልምማድ፣ እቲ ምልምማድ ግን ብዙሕ ስለ ዝስእል ንባዕሉ ትምህርቲ ኮይኑኒ ማለት እዩ። ብዙሕ ኣብኡን ሓደ ሓደ ዘንብቦ ጽሑፋት ኣሎ። ከም ሆቢ ካርቱን ምስኣል ንዓይ ኣዝዩ ስለ ዝምስጠኒ፣ ዋላ ንዘንብሮት ኢለ ስለ ዝስእል፣ ኣብኡ እቲ ምልምማድ እናተጠርየ እናተጠርየ እቲ ናይ ምስኣል ዓቕሚ መጺኡ ማለት እዩ። ናብ ህዝቢ፣ ናብ ዝሰፍሐ ክፋል ሕብረተሰብ ካብ መኣስ ጀሚርካ ከተቕርብ ጀሚርካ? እቲ ናይ ፈለማ ስራሕካ እንታይ ነይሩ? ድሕሪኡ ከመይ እናበልካ ኣማዕቢልካዮ? እወ፣ ናብ ከምዚ ብሕትመት መልክዕ ናብ ህዝቢ ዝቐርብ ፈለማ ኣብ ኣስመራ ዩኒቨርሲቲ ኣብቲ ናይ መመረቕታ ቡለቲን ክትዳሎ ከላ፣ ኣብኣ ዘዳለኽወን ውሑዳት ካርቱናት ነይረን፣ ብእኔ ዝጅምር ማለት እዩ። ናብ ሕትመት ዝተቐልቀለ፣ ንሰብ ዝቕልቀል ካብኡ ጀሚረ። ብድሕሪኡ ግን ናብ ጋዜጣ፣ ናብ ዝተፈላለያ መጽሔታት ኣብዛ ሃገርና ዘለዋ እህቦም፣ እጥቀምሉ፣ ፈትዎ እዮም ከኣ። ዝያዳ ተተኩረሉ ምንታይ እዩ? ሕጂ ብዙሕ ስራሕካ ዝሪኦ ኣብ ኩሉ እዩ። ማለት ምስ ሚኒስትሪ ሕርሻ ትገብሮ፣ ምስ ናይ ምዕቃብ ግራብ ኣለካ፣ ምዕቃብ ሓመድን ማይን ኣሎ፣ ብዘይብኡ ኣብ ምዕቃብ እንስሳ ዘገዳም ዘተኮረ ኣለካ፣ ምስ ሚኒስትሪ ጥዕና ብፍላይ ከኣ ምስ SMG፣ ካልእ ኣብ ፍሉይ መጽሓፍቲ እውን ተድህብ እንዲኻ። እቲ ኣመዓባብላ ከመይ እናበለ መጺኡ? እቲ ጽልዋ ብኸመይ እዩ ዝሕረ? እቲ ጽልዋ፣ እቲ ውልቃዊ ጽልዋ ከምዚ ዓንተ ዝገለጹልካ እንድዩ። ካብ ዝሪኦም ዝነበርኩ ካርቱናት እዮም፣ ስለ ዘድንቕ፣ ስለ ዝፈቱ ካርቱን፣ ካብኡ እንዳተለማመድክዎ እቲ ጽልዋ ካብኡ እዩ ሓዲሩ። ደሓር ኣብዚ ሚድያ ከም ዝበልኩኻ በቲ መጀመርያ በታ ናይ መመረቕታ መጽሔት ምስ ጀመርና፣ ኣብኡ ምስ ረኣየ ሰብ ንጋዜጣ ተኾይኑ ንጋዜጣ ሓተካ፣ ንኻልእ ከምዚ ንፕሮጀክታት ንናይ ምዕቃብ ማይን ሓመድን ክመስል ይኽእል፣ ነግራብ፣ ንእንስሳ ዘገዳም፣ ንጥዕና ከም ናይ ንኣብነት ንልግሲ ደም፣ ንልግሲ ደም ዝምልከት ኣብዚ ዝሓለፈ ቅድሚ 2 ዓመት ኣቢሉ ብዙሓት ካርቱናት ኣብ ጋዜጣ ወፅእ ነይሩ። ንኻልእ ጥዕናዊ ጠቀስ፣ ሓፈሻዊ ከዓኒ ንመዘናግዒ ተባሂሎም ናይ ዋዛታት ካርቱናት። ብኸምዚ እዩ ኣብ ፍሉይ ዓውድስ ኣይኮንኩን ዝስእል ማለት እዩ። እወ፣ ምን ኣብ ዝተፈላለዩ ሰፊሕ እዩ። ጽቡቕ። ኣዝያ ካብተን ተዘከርቲ ዝነበረት ኣብ ቀጽሪ ኤክስፖ ዝቐርብ ኣብ ፌስቲቫል ነይራ መደብ። እስከ ብዛዕባኣ ንዛረብ። ኣብኡ ሓደ ካብቶም መዓልታዊ ዘቕርቡ ዝነበሩ እሞ ነቲ ዕለታዊ ጸብጻብ እውን ብካርቱን ዘሰንዩ ዝነበሩ ስነ ጥበበኛታት ኢኻ። ከመይ ኢላ ተበጊሳ? መነመን ነይርኩም እቶም ተዳልውዋ? ኣብ መንጎኹም ዝነበረ ቀልጢፍካ ሓበሬታ ናይ ምርካብን ብምቕራብን ጽልኡ ኸኣ? እወ፣ ኣብ ፈስቲቫል ኤርትራ ኣብ ዝሓለፈ ዓመታት ንሓያሎ ዓመታት ነቕርብ ነርና። እታ ዓምዲ ኸኣ እታ ኩርናዕ ናይ ካርቱን ኮይና መዓልታዊ ጸብጻብ ፈስቲቫል ብካርቱን እያ ትብል። ሕጂ ኖርማል ጸብጻብ ኣይክትገብሮን ኢኻ። ካርቱን ክሳብ ዝኾነ ብፍልይ ዝበለ ኢኻ ተቕርብ ማለት። ፍልይ ዝበለ ኣብቲ ኮምፓውንድ ተዓዘብናዮ ናብኦም መጺና ሰስኢልና ኣብታ ተዋህበትና ኩርናዕ ኣብኣ ነቕርብ። እቶም ኣብኣ ነቕርብ ዝነበርና ብብዝሒ ኣነ ምስኦም ዝሰራሕኩሉ ሃብቶም ምሕረትኣብ ኣባሓጎይን ብርሃነ ጽገ ዮሃንስ ብሩኖን እዮም። ምስዚኦም ኮይና ዓመት መጸ ኣብቲ ፈስቲቫል ነዳሉ ነርና። ካብ ዓመት ናብ ዓመት እውን እንታይ ዓይነት ነመሓይሾ ነርና። ንኣብነት ኣብዚ መወዳእታ ግጥሚ ብካርቱን፣ ሓንቲ ግጥሚ ትወሃበና እሞ ነታ ግጥሚ ብ10 ድዩ ብልዕሊ 10 ካርቱን ኣዲስ ንገልጻ። እታ ግጥሚ ትጥቃዕ፣ ብጎና ከዓ ንሱ ይኸይድ። ሓደ ካብቲ ነቕርቦ ዝነበርና ሕጂ ዝያዳ ከማን እዚኣ መሳጢት ነይራ ኣብቲ መወዳእታ። እዚ ግጥሚ ብካርቱን ድብል ማለት እዩ። እቲ ካልእ ግን ዝተፈላለዩ ነተን ኣብኡ ዘለዋ እቲ ድኮና ኣብያተ መግቢ ንግዜ ነቲ ፈስቲቫል ነቲ ምንቅስቃስ ንሪኦ ናይቲ ህዝቢ ብዘዘናግዕ መንገዲ ብዘስሕቆ ጌርና ምቕራብ እያ ነይራ እታ ናህና ስራሕ። ሙሴ ኬኪያ ምናልባት ኣብኡ ሕጂ ብቲ ዘቕርበሉ ዝነበረ እዋናት እውን ጸብጻብ ኢሉ ዜና ኣቕርብ ነይሩ እዩ። ገለ ገለ ካብተን ምስጣ ቆልዓ ኣቦኡ ጠፊእዎ ይጽውዕ። እወ። ሕጂ ብዙሕ ነገራት ነይሩ። ብዝኾነ ኣብቲ ጽልዋ ናይ ካርቱን ኣብ ምስትምቓር ናይቲ ትሕዝቶ ናይቲ ኤክስፖ ብዓብዩ ድማ ከይረሳዕካዮ ምኻድ ዝብል ኣዝዩ ኣገዳሲ ነይሩ መስለኒ። ካልእ ኣብ መጽሓፍቲ ተተኮር ኢኻ። ሕጂ ክንደይ መጽሓፍቲ ኣዳሊኻ ኣለኻ? ምስቲ ትሕዝቶ ናይቲ መጽሓፍቲ ብኸመይ ኢኻ ትተኣሳሰር? ሕጂ እቲ ጽሑፍ ክመጸካ ከሎ ናትካ ፈጠራ እውን ስለ ዘድሊ ከመይ ከመይ ዝኣመሰለ ኣበርክቶ ጸኒሕካ፣ ኣሰራርሓኻ እንታይ ይመስል ነይሩ? ሕጂ ኣብኡ ንኣብነት ከምዚ ናይ ብሃማደኤ ዝዳሎ፣ ብማሕበር መንእሰያት ዝዳሎ ተኮይኑ፣ ንኣብነት ብማሕበር መንእሰያት ዝዳሎ ንBSMG ማለት እዩ። ንኩነታት HIVን ናይ ምክልኻል ሜላታትን ዝምልከት እቲ ኣርእስቲ ጥራይ ምድቡኻ። እቲ ርእስቲ ብኻ ዝንበብ ባዕልኻ ተወኪስካ ንሳይንስ ዝምልከት እቲ ዘይትፈልጦ ፈሊጥካ ናባኻ እዩ ድምርኮስ ማለት እዩ። ናባኻ ሰሪሕካ እቲ ድራፍት ትቦም፣ እቲ ድራፍት ምስ ረኣዩ ከዓ እቲ ውዱእ ጌርካ፣ እቲ ስራሕ ይውዳእ። እዚ ንዝተፈላለያ ማሕበራት ንመጓሳጎሲ ዝጥቀማሉ ካርቱናት ማለት እዩ። ኣብ ካልእ ኣብ ንትምህርቲ ዝጠቕሙ መፅሓፍቲ ክኾኑ ይኽእሉ፣ ንናይ ዋዛታት መፅሓፍቲ ክኾኑ ይኽእሉ ከዓ እቲ ትሕዝቶ ናይቲ መፅሓፎም ምስ ነገሩ ባዕለይ ዘዳልዎ ማለት እዩ። ዘይኮይኑ ልዕሊ 10 ዝኸውን ዝተፈላለየ ንኣሽቱ መፅሓፍቲ ኣብኣቶም ከም ኢላስትሬሽን ከምዚ ድበልናዮ ንዝተፈላለየ መልእኽትታት ንምምትሕልላፍ ዘዳለኹዎም ኣለዉ። ፅቡቅ። ዝምስጠካ ካርቱኒስት ብዓለም መን እዩ? ስለምንታይ ከ ምስጠካ? ዝምስጠኒ ፍሉይ ካርቱኒስት ካብ ዓለም ኢለ ዘብሎ የብለኝ። ኣብ ሃገርና ግን ብፍሉይ ዝመሰጠትኒ ንኣብነት ስራሕ ወቶም ካርቱኒስትስ ናይ ስዉእ ሙሴ ኣስገዶምን ናይ ሚካኤል ኣዶናይን እየ። ብፍላይ ኣብ ሻድሻይ ወራር ብካርቱን። ሻድሻይ ወራር ብካርቱን ተሪእናዮ ሲ ብካርቱን ጥራይ ብምሉእ እቲ ዛንታ ወይ እቲ ታሪክ ናይ ሻድሻይ ወራር ኣብኡ ኣሎ። እቲ ኣሰኣእልኦም ከዓ ብፍሉይ እቲ ናይ ምግናን እቲ ካርቱን ዝደልዮ ጠለባት ኣማሊኦም ስለ ዘቕረብዎ ብፍሉይ ኣነ እዞም ሰባት እዚኣቶም ምስጡኒ። ካብ ናትካ ስራሕ ዝያዳ ኣቓልቦ ዝረኸበት፣ ሰብ እውን ብዛዕባኣ ዘዛረበት ስራሕ ኣየነይቲ ትብል? ኣብዚ ናይ ፈስቲቫል ነቕርበሉ፣ ግጥሚ ብኣቶ ኣማረ ወልደ ስላሴ ዝተዋሃበትኒ ነይራ። መን እዩ መን ትብል እያ። ብሰንኪ ስርዓት ነጥቢ ሲ፣ ሰብ ነይሩ ህበይ ድያ ወይ ህበይ ሰብ ነይሩ? ተደናግር፣ ክሳብ ብሰንኪ እቲ ስርዓት፣ ኣቀማምጣ ስርዓት ነጥብስ እቲ ሓደ ናብቲ ሓደ ኸውን ማለት እዩ። ንዓድ ሰኣልኮ ተኸታታሊ ካርቱናት ጌርኩም ኣቕርቦ ተባሃልና ነይሩ ኣብ ፈስቲቫል። ንሳ ብፍሉይ፣ ኣነ ፈትዋ ብዙሓት ሰባት እውን ሽዑ ዘድነቕዋ ነይሮም ማለት እዩ። ምክንያቱ ነቲ ክስታይ ከዓ ፈቲሾም ስለ ዝረኽብዎ፣ እንታይ ማለት ኢሎም ናይ ንሕዶም ተሓታቲቶም ስለ ዝረኽብዎ ነበሩ፣ ፍሉይ መቐረት ክስታይ ዘበለት ካርቱን ነይራ። እዋ። ካልእ፣ ሓንቲ ካርቱን ብፍሉይ ኣነ ከማን ክሳዕ ክንድኡ ትምስጥ እያ ኢለ ዘየበልክዋ ንብዙሓት ሰባት ዝመሰጠት ነይራ። እሳ ከዓ እቲ ሓሳብ ቢንያም ፍስሓፅዮን እዩ ዝበኒ። ኣደ ኣብ መዕረፊ ኣውቶቡስ ቆልዓ ሓዚላ ጠጠው ዝበለት እያ። ኣብ ፌርማታ ኣውቶቡስ። ቆልዓ ሓዚላ ጠጠው ኢላ ብጎና ከዓ ጓል ኣንስተይቲ ኮይና ከምዚ ናይ ዘበና መፂኡ ዘሎ ክዳን ኮይኑ እቲ ጡባ ልዕሊ ፍርቂ ወፂኡ ማለት እዩ። ሕጂ እቲ ቆልዓ ናብቲ ጡብ ይጥምት። ሕጂ ናብቲ ጡብ ክጥምት ከሎ እታ ኣደ እንታይ ትብላ ነታ ጓል? እታ ኣደ ጥራይ ትዛረብ። ቅድሚ ሰሙን እዩ ጡብ ገዲፉ በጃኺ ተዘኻኽርለይ። እያ ትብል። ሕጂ ብቓል ክንገልፃ ከለና ናብቲ ስእሊ ክትረአ ከላ ቁሩብ ብስእሊ ክትረአ ከላ ዝያዳ መሳጢት ትኸውን። እዚኣ ብብዝሒ ሰባት፣ ፊድባክ ድሃቡኒ ንዓይ ማለት እያ። ፅቡቕቲ ካርቱን ኢሎም። ፅቡቕ። ክንደይ ዝኣክል ካርቱን እናደሊኻ ትኸውን? ቁፅሪ ብዙሕ እዩ። ብዙሕ ልዕሊ 1000 ክኸውን ኢልና ጥራይ ከለና ክሳብ ክንገብሮ ተዘይኮይኑ ብልክዕ ክንዚ ካርቱናት ኢለ ግን ብዙሕ እዩ። ከም ዝበልክዋ ኣብ መፅሓፍትን ኢላስትሬሽን ስለ ዝጥቀም ኣብ ገሊኡ መፅሓፍቲ ንHIV ድምልከት ተኮይኑ ንኣብነት ልዕሊ 40 ስእልታት ትስእለሉ ኣሎ ኣብ ሓንቲ ቡክለት። ኣብ ገሊኡ ከከም ኩነታቱ ዓሰርተታት ክኸውን ይኽእል። ኣብ ጋዜጣ ከም ዝድበልናዮ ንኣስታት 20 ዓመት ዝኸደ፣ ዳርጋ ኣቁሩ ተዘይኮይኑ ዳርጋ ዘየቋረፀ ፀኒሑ ንጥቀም ኢና። እዘን ናይ ሃገርና ደብላ መፅሄታት ከዓኒ ኩላተን በብዝጠልብኦ ብዝሒ ይጥቀማ እየን። ሕጅስ ኣዝዩ ብዙሕ በቲ መንፅርቲ ዓመታትን በቲ ትስእሎ ኣብ ዝተፈላለዩ ዓውድታት ርኢኻስ ብዙሕ ካርቱናት እዩ። እስከ ናብ ሞያኻ ክመልሰካ። ሚካኤል፣ ኣብ ሕርሻ ወይ ድማ እቲ ኣብ ምዕቃብ ሓመድን ማይን ኣተኪርካ ኢኻ ኣጽኒዕካ። ሓደ እንታይ እቲ ሞያ፣ እንታይ እንታይ ተፍርየሉ፣ እቲ ንጥፈታትኩም እንታይ ይመስል፣ ምስዚ ከዓ ተኣሳስረለይ ምስዚ ናይ ስነ ጥበብ ካርቱን። እቲ ከምዚ ዝበልካ እቲ ናተይ ብትምህርቲ ዘጥረኽዎ ሞያ እቲ ቀንዲ ሞያ እዩ። ምዕቃብ ማይን ሓመድን ኮይኑ ብፍላይ ኣብዚ እዋን እዚ ከዓ ኣብ ማይ እዩ ደሎ እቲ ሞያ ናተይ ማለት እዩ። እቲ ሆቢ ንበሎ ወይ ከዓ እዚ ኣብ ትርፊ ሰዓት፣ ኣብ ትርፊ ግዜ ከም ካልኣይ ስራሕ ወይ ከም መዘናግዒ እንዳሓዝኩ ዘካይዶ ምስኣል ናይ ካርቱን ከዓኒ ምስኡ ብዙሕ ምትእስሳር የብሉን። ግን ኣብ ስኬች ዘድልየካ ግዜ ስኬች ክትገብር ይሕግዝ ዝኸውን። እንተዘይኮይኑ ቀጥታዊ ዘራኽብ ክስታይ የብሉን። ኣብ ሓገዛት ኣብ ማለት ዳህሳስ ክትገብሩ ከለኹም ንኣብነት እቲ ቦታ ክትስእል ኣለካ፣ ካሜራ ተደየለ እቲ ጌጅ ክትዕቅኑ ከለኹም እቲ ዓቐናቱ ነቲ ገለ ምትእስሳርሲ ክህልዎ ኣለዎ። ኣብኡ ከ እንታይ ኣበርክቶ ኣለካ? ኣብኡ ከም ዝበልኩኻ ናይ ስኬች ምግባር ጥራይ ክሕግዘኒ ዝኽእል። ኣብ ስኬች ምግባር ሕግዘኒ እዩ። ብስኬች ክሕዝ፣ ካሜራ ኣብ ዘይብልካ እውን ዘድልየካ ሓበሬታታት ኣብቲ ሩባ ደሎ ብስኬች ጌርካ ክትሕዞ ሓጋዚ እዩ። ካልእ ከም ምስ መሳርሕተይ ዝፈተንኩ ሓደ ሓደ ኣሎ። ከምዚ ናብ ናይ ውሕሉል ኣጠቓቕማ ማይ ድብል ንዑ ዝምልከት ዝሰኣልክዎ ካርቱናት እውን ኣሎ። ኣብ ከምኡ ከዓ ክሕግዝ ዝኽእል ማለት እዩ። ጽቡቕ። እስከ መብዛሕትኡ እዋን ክልተ ዓይነት ናይ ሰብ ሞያ ካርቱን ኣለዉ እዩ ዝበሃል። ገሊኦም ስሒቖም ዘይፈልጡ፣ ተዛሪቦም እውን ዘይስሕቁ፣ ግን በቲ ስርሖም ዘስሕቑ ወይ ድማ ዝጨርቁ፣ ዘስተንትኑ፣ ዘስቆርቁሩኻ እውን ዘሕስቡኻ ብዙሓት ኣለዉ ይብሉ። በቲ ካልእ ሸነኽ ከዓ ንሶም እውን ንባዕሉ ቀዲሞም ኢኻ ዝስሕቑ ዝበሃል ነገራት ኣሎ እሞ፣ ንስኻ ሓደ ካብ መን ኢኻ? ዝያዳ ዘስሕቐካ ነገራት ከ ኣበየናይ ዘተኮረ ማሕበራዊ ህይወት እዩ? ኣነ ከምዚ ዝበልካዮ ብዙሕ ተዋዛያይ ኣይኮንኩን። ዋዛ ግን እፈቱ እየ። ዋዛ እፈቱ። ዋላ ፊልማት ዝርኢ ሕጂ ዝበዝሕ ኣብ ኮመዲ እፈቱ ኣነ። ስለዚ ኣብቶም ዝሕል ዝበሉ ተዋዘይቲ እየ ማለት እዩ። እዋ። ሰሓቕ ከምዚ ዝበልካዮ ሓደ ሓደ ግዜ ዋላ ካርቱን ክስእል ከለኹ ንመስሓቕ ተኾይኑ ዋላ ንዓይ እውን ሰሓቕ ዝመልከኒ ግዜ ኣሎ። ቅድሚ እቲ ዛንታ ምንጋረይ፣ ዋዛ ምንጋረይ ሰሓቕ እስዕረኒ እዩ። በዚ ክገልጾ እኽእል። ሕራይ። እሞ ናትካ ናይ ውልቅኻ ይኹን ናይ ሓባር ብዘይካቲ ከም ፕሮጀክት ተዋሂብኩሞ ትሰርሕዎ ሲ ብመልክዕ መጽሓፍ ንምጥርናፉ ድሓዝካዮ መደብ ጸኒሑ ዶ ወይ ክህሉ ድዩ? ከመይ ተሓሕዛኻ ዘሎ ምስ መጽሓፍ ተኣሳሰር? ኣተሓሕዛይ ናይ ዋዛ መጽሓፍ ድራፍት ዘዳለኽዎ ኣሎ። ንዑ ዝኸውን ካርቱናት ምስ ዋዛ እንዳዋዘዩ ዝምህሩ፣ ብፍላይ ኣብ ጥዕና፣ ኣብ ስነ ምግባር ዝጸቐጡ ማለት እዩ። ከም ዝሓሰብኩ ኣሎ፣ መደብ ኣለኒ። ምስ ኣኒሜሽን ኣብዚ እዋን እዚ ዳርጋ ካርቱን ናብ ከምኡ እዩ ዝኸይድ ዘሎ። ብዛዕባ እዚ ኸ እንታይ ኣለካ መረዳእታ? መደባትካ ኸ እንታይ ይመስል? ኣኒሜሽን ብዛዕባኡ ሓደ ሓደ የንብብ እየ፣ ሓደ ሓደ ጽሑፋት። ግን ኣኒሜሽን ቀሊል ስራሕ ኣይኮነን። ከም ካርቱን ሲ ንሓንቲ ናይ ሰከንድስ ምናልባት ልዕሊ ዓሰርተታት ኣሳእል እዮም ዘድልዩኻ። እቲ ዝድለ ብቕዓት እውን ቀሊል ኣይኮነን። እንተዘይኮይኑ ከምኡ ሓደ ሓደ ዝፈታትን ኣሎ፣ ግን ንኣሽቱ እዩ፣ ንኣሽቱ፣ ኣዝዩ ንኣሽቱ እዩ። ናብ ከምኡ ከማዕብሎ ግን ከም ሓሳብ ኣለኒ። ብኣኒሜሽን እዋ። ንመምሃሪ ቆልዑ ዝኾን ብፍላይ ሲ ንኸዳሉ ገለ ኣርእስታት ዝሓዝኩ ኣሎ። ቅድሚ ሕጂ ኣብ ካርቱን ውድድራት ይስራዕ ነይሩ። ተሳቲፍካ ትፈልጥ ዶ? ዝረኸብካዮ ዓወት ከ እንታይ ኣሎ? ንካርቱን ዝምልከት ውድድራት ንዓይ እኳ ዘጋጠመኒ የለን። ምናልባት ኣነ ከይፈለጥኮ ዝሓለፈ ተዘይኮይኑ፣ እንተዝህሉ ነይሩ ከዓ ምተወዳደርኩ። ሕራይ፣ ጽቡቕ። እሞ መጻኢ ካባኻ እንታይ ክንጽበ ኢና? ዳርጋ ሰዓተይ ኣኺላ ምዝዛም እየ ዘለኹ። ካባኻ እንታይ ክንጽበ ኢና? ንተኸታተልትኻ ትብሎም በዚ ኣጋጣሚ እውን ንዓኻ ቃል ለበዋ ክህበካ እየ። ንመጻኢ ከም ዝበልኩኻ እቲ ናይ ካርቱን ከም ትርፊ፣ ኣብ ትርፊ ግዜ ዝሰርሖ ስራሕ እንድዩ። ትርፊ ስርሐይ ኮይኑ እንዳኣከብኮ ዝኸይድ ዘለኹ እዚ መጽሓፍ ናይ እንዳዋዘ ዝምህር፣ ብፍላይ ከዓኒ ከም ዝበልኩኻ ኣብ ስድራ ቤታት ዘተኮረ፣ ስድራ ቤታት ኣብ ኣተሓሕዛ ቆልዑ፣ ኣብ ትምህርቲ፣ ኣብ ኩነታት ጥዕና፣ ኣብ ስነ ምግባር፣ እቲ መልእኽትስ ናብኡ ዘድሃበ ኮይኑ ግን ብመልክዕ ዋዛ ዝተሰነየ መጽሓፍ ከዳሉ መደብ ኣለኒ። ካልእ እቶም ካርቱን ንስእል ነቲ ዘሎ ሚድያታት ናህና፣ ጋዜጣ ኣሎ፣ መጽሔታት ኣሎ፣ ኣይነጸምዎ፣ ንስኣል እየ ዝብል። ማለትሲ ብሰንኪ ክፍሊት ኢሎም ዝገድፍዎ ሰባት ኣለዉ። ግን ከም ሞያ ከዓኒ ክትቅጽሎ ሓይሽ፣ ክንቅጽሎ ኣለና እብል። ጽቡቕ ሓሳብ እዩ። ቀሊል ተራ ኣይኮነን ዘለዎ ኣብ ምምሃር ምስትምሃር ንሕብረተሰብ፣ ንዘይረኣዩ፣ ነቲ ሰብ ብቐሊሉ ዘይረኣይዎ ብመሰጢ መንገዲ መልእኽታት ናይ ምሕላፍ ክእለት ስለ ዘለዎም፣ እቶም ንስእል ካርቱንሲ ንስራሕ። ንቐጽሎ፣ ንስራሕ። ሕራይ እሞ ሚካኤል ሃብተ፣ ስለቲ ምቕሉል ሓበሬታኻ ኣዝየ የመስግነካ። እዚ ጥቕልል እክብ ዝበለ ኢና ጌርናዮ ዘለና። ስእልታትካ፣ እቲ ናይ ካርቱን ኣቀራርባኻ ምስ ነፍሲ ወከፍ ትሕዝቶ እናሳነና ካልእ ግዜ ክንራኸብ ተስፋ ገብር። ንሎሚ ግን ደጊመ ብስም ተኸታተልቲ የመስግነካ። የቐነልና። ኣነ እውን ደጊመ መስግን ተስፋ ኣለም ስለ ተገበረለይ ዕድመ። የቐንየለይ። ዝኸበርኩም ተኸታተልትና፣ ምስ ሚካኤል ሃብተ ኣዶሮብ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።